ክቡራት ተከታተልቲ ሬድዮ ሰራውር ኣብ ናይ ሎም መደብና ዘተ ብዛዕባ እዚ ብሚኒስትር ዜና ኣቶ የማነ ገብረ መስቀልን ወገን ኢትዮጵያ ወፃኢ ጉዳያት ኣውፂኦሞ ዘለዉ ሓድሽ ምዕባለ ኣብ መንጎ ኤርትራን ኢትዮጵያን ናይ ክፍሊትን ቀረፅን ናይ ወደብን ዶብን ብዝምልከት ተበፂሑ ዘሎ ስምምዕን ንምትሕባር ናይ ክልቲአን ሃገራት ትካላውነትን ሕጋውነትን ዘትሕዝ መርሓ ወይ ሮድ ማፕ ከምኡ ውን ኣብዚ ቀረባ መዓልትታት ኣብ ማሕበራዊ ሚድያ ዓብ ኣድህቦ ዝተገበረሉ ብሓለምቲ ዝተረእየ ንኤርትራ ምስ ኢትዮጵያ ዝሓወሰ ካርታን ገለ ቓላት ናይ ቀዳማይ ሚኒስትር ኣብን ከምኡውን ጉዳይ ወያነን ኣድህቦና ኣብ ምንታይ ክኾን ኣለዎ ዝብል ሒዝና ቐሪብና ኣለና። ነዚ ንምክያድ ንኣምንን ኤፍሬምን ኣብ መስመር ኣለው። ብንኣምን ክንጅምር። ንኣምን፣ ነዊሕ ግዜ ብዙሕ ክዛርብ ዝነበረ ነገር እዩ። ኣብ መንጎ ክልቲአን ሃገራት ዘሎ ስምምዓት ዝርዝራቱ ዘይቀርብ እንታይ ኣም ተሰማሚዖም ኣይንፈልጥ ና ገለገለ ዝብሉ ወገናት ኣይተሳእሉ ነይሮም። ገሊኦም ኮነ ኢልካ ነቲ ናይ ሰላም ሃዋህው ንምዝራእ ከምታኢልካ ዝግበር ዝነበረ እዩ። ገሊኡ ግን መሲሉ ወዱ ዘረብ ነይሩ ስለምንታይ ሓበሬታ ተነፊግና ኣሎ ገለ ክነ ክበሃል ነዊሕ ግዜ ክዘረበሉ ፀኒሑ። ግን ሕጂ ከም ዝረኣነዮ ኣርባዕተ ወርሒ ናይ ፈተነ እዋን ነይሩ። ኣብዚ ኣርባዕተ ወርሒ ብዝተጠርየ ተመክሮ እዩ ሕጂ እዚ ዝርዝራት ዝቐርብ ዘሎ። ስለዚ ስምዓትን ዝረኣነየን ኢና ኮይኑ እዚ ከይድ ስምዓት ኣይነበረን ትዝበሃል ዝነበረ ነገር እውን ምስ እዩ እተን ስምዓት እትን ዝረኣነየን ነዘን ስምዓት እዚአን ናብ ዝርዝራት ኣማዕቢልካ እቲ ኣባይታ ከስራሓካ ዝኽእል ሕግታት ምርቃቕ ግን ግዜ ዝወስድን ካብ ተመክሮን ካብቲ ቅድሚ ሕጂ ዝነበረ ናይ ቀደም ዝምድናታትና እውን ክልቲኣተን ሃገራት ዘይህስያሉ ንኩላካ ኣርባሕ ብዝኾነ መንገዲ ነባሪ ሰላም ክሰፍን ዝኽእል ስለዚ ኩላህና ንረብሓሉ ኣገባብ ክኸውን ኣለዎ ተባሂሉ ፀግድያት ናይ ክልቲኣተን ሃገራት ዝምራሕ ናይ ርክባት ላዕለዋይ ናይ ርክብ ጉጅላት ተመስና ኣለዋ። እዚአን ከዓ መወዳእታ ሓበራዊ ኮሚቴ ንምቃም እቲ ናይ መወዳእታ ዕማም ነዚ ሕጊ ዘርቅቕን ነቲ ሕጊታት እውን ንሓዋሩ ዝከታተልን ዝኾነ ይኹን ነገራት ዝህልወሉ ፅባሕ ኣይኮነን ክልተ ሃገራት ክልተ ስድራ ቤት እውን ዘይምርዳእ ክጋጥም ይኽእል እዩ እና ብዝረኣዩ ናይ ኮንትሮባንዳ ይኹን ሓደ ምናልባት ነጋዶ ናይ ሓንቲ ሃገር ኣብ ልዕልቲ ካልእ ክፍፅሞ ዝኽእሉ ካብ ስስዕስ ተበገሰ ጌጋታት ብልእዚ ንምእላዩ ካብ ሕጂ ብሕውነታዊ ዝኾነ መንፈስን ብሙሉ ምርዳእ ንሕር ጌርካዮ ኩሉ ነገር ክእለ ክእል እዩ። ስለዚ ሓደ ኣውንታዊ ምዕባለ እዩ። ብኣግኡ ከዓ ሚኒስትር ዜና ኣቶ የማነ ገብረ መስቀል ይፋው ገይሩ ንማሕበራዊ መራከቢታት ንህዝቢ ህዝቢ ከም ዝፈልጦ ገይርዎ። ስለዚ ይስራሕ ኣሎ ከም ዘሎ ትዛረብ ዘሎ ይዛረብ ኣሎ እቲ ዝሰርሕ ዘሎ ከዓ ዝሰርሕ ከም ዘሎ እዩ ዘርእካ ኣብ ሓደ ኣውንታዊ ምዕባለ እዩ ዝብሎ ኣነ። ኦኬ ቅኒልና ንኣምን ናብ ኤፍሬም ክንከይድ ብሕፅር ዝበለ ከመይ ርኢካ ወል ኣነ ከን መቐፀልቶ ናይ ሰላም መባለ ምዕቢል ዘሎ ከም መቐፀልታ ኮይኑ ካብ ሓደ ፌዝ ናብ ሓደ ፌዝ ደረጃ ተጋጊርና ኣለና። መጀመርታ ጀማምራ ናይቲ ርክባድ ናይቲን ሃገራት ናይ ኣፌሳ ወይ ከዓ ናይ ዩፎርያ ዘለዎ ናይ ምምጋስ ጥጡሕ ሃዋህው ናይ ምፍጣር እዩ ነይሩ። እሱ ከም ብርዶ ምክንያት ግዜያዊ ንመበገሲ እቲ መንፈስ ቢልድኣፕ ግባርስ ከም ዝነበረ ርዱ እዩ ነይሩ። እዚ ግን ድሕረይ ናብ ስርዓትን ናብ ሕግን ጉቡእ ኣገባብን ክልተ ሃገራት ከም ምኾና መጠን ኣብ ኩሉ ርክባት ከምነስ ኩሉን ሃገራት ዝገብርኦ ናይ ክልተ ርክብ ክሳይ ሃገር ናይ ግድን ስለ ዝኾነ እዚ ናቱ መርኣያ እዩ። ስጋዕ ሰለስተ ኣርባዕተ ወርሒ ኮይኑ ካብ ዝቕፈል ሰባት ወይከዓ እቲ ርክባት እቲ ናብ ሕጋመት እዩ ኣብ መንጎ እዚ ኣርባዕተ ወርሒ
ብዙሕ ዝበሎ ቦታት ተቐለቀ እዩ ግና መወዳእታ ናብ ስርዓት ኣብ ዝኣተወሉ ግዜ ነቲ ፎኪስ ህመት ዘይብሉ ትዕግስቲ ዘይብሉ ዕምቀት ዘይብሉ ካልእ ዕላማ ዘለዎ መበቀል ወይ ከዓ ኣሉታዊ ብኣሉታዊ ነቲ ሰላም ፕሮሰስ ብኣሉታዊ ክፀኑ ዝፀንሑ ዝተፈላለዩ ወረዳት ኣብ ስፔሻል ሚድያ እና እንዳባዝሑ ዝፀንሑ ንዓቶም ቁሩብ ትዕግስቲ ንስቦም ኹን ኣስተምሮካ ይኮኖም ኩሉ ግዜ ስክዋት ወይ ፖለቲካ ተዓጊስካን ማንወትካን ትሰርሑ ስርሕ እምበር ብእሽተይ ረኪበ ኢልካ እሞ በዚኣ ክከስበላ ኢልካ ንዓን ለባዛካ ዝስርሕ ስራሕ ናይ ፖለቲካ ከምዘየለ ትምህርቲ ኮኖም እሞ ወዳእታ ግን መስርሕ ናይ ሃገራት ተዓጊስካ ኣብ ናይ ሓፂር ዕንጡፈትን ወረሰትን ከትተናክልካ ኣብ ነዊሕ ዕላማ ዝጠመተ ክክባት እናገበርካ ስለ ዝጓዓስ ብሕጂ ከማን ዘስተውዕል ኣብ ትዕግስቲ ተመርኪሱ ነገራት ብትዕግስቲ ነተፅበየ ምፅባይ ክንድሊ እዩ ዝእምት እሞ ለተኻ ነቲ ትኽክል ኣካይዳን ሕጋዊ ኣካይዳን ለማዕመላ ዝምሰለዋን ንኩነትና ትምህርቲ ኮውኑ ተዓጊስካ ምርኣይ ምስተውዓልን ከንዘድሊ በዚ ኣጋጣሚ ከበፈሽፈት ፅቡቅ ምዕባለታት እዩ ዝኸይድ ዘሎ ሕጋውነትን ትካላውነትን ንኩሉ እንዳተተሓዘ እዩ ዝኸይድ ዘሎ እዚ ከምዚ እንዳኸደ ከሎ ግን ሕጂ እቲ ተሪእካ ኣብዚ ናይ ማሕበራዊ ሚድያ እቲ ፎከስ ናብ ኣክንዲ ኣብቲ ሰላም ኣብቲ ቀንዲ ጉዳያት ዝኸውን ናብ ካልእ መንገድታት ከይድ ኣሎ ምክንያቱ ገለ ኢትዮጵያውያን ሕልምታት ዘለዎም ካብቶም ናይ ቀደም ድኦም ናይ ኤርትራ ካርታ ሒዞም መፁ ገለገለ ከም ዓይነት ፍፃሜታት ካልእ እውን ብናይ ኣቢብ ወገኑ ሓጋዚ ዘይኮነ ዘረባታት ማለተይ ሱ ርእቶ ክህብ ክእል እንድዩ ግን ምስቲ ድኸይድ ዘሎ ሓደሓደ ርእቶታት እውን ዘይሕግዝ ወይ እውን ነቲናቶም እዞም ሕልሚ ዘለዎም ነቲናቶም ፐርሰፕሽን መሊሱ ሕማቅ ክስታይ ክኸውን ድኽእል ሓበሬታ ክኸውን ድኽእል ዘረባታት ነይሩ ሕጂ ትፎከስ ናይዚ ሰላም ማለተይ ኣገዳሲ ዝኾነ መስርሕ ሰላም ሲ ከመይ እዩ ኣብዚ ክንዘራረብ ኢለ እንታይ እዩ ሓደ ነገር ክነሰብረሉ ዘለና ኣብዚ ኢትዮጵያ ናይ ሚእቲ ሚሊዮን ህዝቢ ሃገር እያ ስለዚ ነዚ ዛዕባ ሰላም ብኣውንተ ተቐቢሎም ዝትንከቕሉ ዝሕልውዎን ዝበዝሑ ኣካል ህዝቢ ኢትዮጵያ ንርኢ ኣለና ሓደ ክልተ ሓሊፎም ምናልባት ናይ ትማሊ ዝነበረ ስርዓት ናፈቕቲ ክኾኑ ክእሉ ትማሊ ተሳዕርሉ ነገር ኩሉ ግዜ ብሕልቦም ስለ ዘሎ ይሓልሞ ይህልው ተቀራሪብናስ ምናልባት ናብ ናይ ቀደምና ንመለስ ንኸውን ኢሎም ሓስቡ ዝ ሕልሚ እዩ ሓደ ተካ ሕልሚ ከዓ ናፃ እዩ ከምድልቱ ክሓል ንክእል እዩ እቲ ዝበዝሐ ግንቲ ኣቓልቦ ዘለዎ ሰብ እዚ ነገር እዚ ክተሓልሞውን ክተሓስቦን ዘይከኣልን ክኸውን ዘይግብኦ ነገር ዋላ ምሕላም እውን ገበን ምዃኑ ኣፀቢቁ ልገ እዩ ዋላ ሕጂ እቲ ንብሎ ፀናሕና ነቲ ነድሪ ዝፈጠረ ቁጥዐ ዝፈጠረ ነገር ኢትዮጵያን ወፂኦም በዕሎምን ጌጋ እዩ ስለምንታይ ንዞም ሕዋት ነተባእሱ ይብሉ ነይሮም ካነ ከዓ ናምቲ ኣርቲዕካ እዚ ፎቶሾፕ ዝብሎ ኣርትዖ ኣርቲዖም ስእልታት ኣቕሪቦም ንህዝቢ ዝንብዕ ስእሊ ሂቦም ነዚ ክልተ ህዝቢ ንቁልቁል ከተፋልልዎ ዝደልዩ ከድርሃት ኣሎ ብሕልፊ ሓደ ክነስብረሉ ዘለና ከብ መጀመርኡ ከብ መፈለምቲ ቕሳብ ሕጂ ወያኖም ገለ ውሕዳት ሰዓብቱን ነዚ ዛዕባ ሰላም ኣብ ፍትን ምስሓት ለይትን መዓልትን ክስዕሩ ልፀኒ ይሕል እቲ ካልኣይ ነገር ዘረባ ናብ ድነት ክትርጉሞ ትኽእል እዩ ከም ምድማር እንታይ ማለት እዩ ድማር ሓደ ድምሮ ሓደ ክኾነ ሓደ ኢልኩ ድምሮ ሰብ ክህሉ ይኽእል እዩ ሓደ ድምሮ ሓደ ይኸውን ክልተ ኢለ ድምሮ ይኽእል እዩ ዘረባታት ከም ድነት ክትርጉሞ ትኽእል እዩ ከምቲ ሕጂ ካብሰናብ ንዳሕረወት ዝተዛረበን ኣብ እሞ ኣዛረብቲ ዝኾና ናይ ሓባር ከም ድኸታት ሃገር ምዃናስ ናይ ሓባር ኤምባሲ ክህልወና ናይ ሓባር እዚ ጥሙሓዊ ኣብ ግብሪ ክስራሓሉ ይክእል እዩ ኣብ
ፖለቲካዊ ሓርነትካ ትንፈግ ብተሓደ ምክንያቱ ክልተተን ሃገራት ዘላተን ፖሊሲ ዘለዎ ናናተን ኣገባብ እሱ ግን ከም ሰናይ ድሌት ዝበሎ እዩ። ቅድሚ ሕጂ እውን ከም ተመክሮስ ቀዳማይ ሚኒስተር ናይ ኣልባንያ ኮሶቮን ኣልባንያን ስለ ሓባር ኤምባሳት ክገብራ ተመሳሳልነት ዘለዎ ሓደ ህዝቢ ከምኳኑ መጠን ወላ ክልተ ሃገር ኩናስ ረብሓታትናስ ኣብ ሕደ ሓደ ግዛፍ ዝተመርኮሶ እዩ ከም ድኻታት ሃገር ምዃንና ከዓስ ብሓባር እንተሰርሕ ኢሉ ኣቅሪቦ ዝነበረ ጠለብ ንዕኡ ዩ ድማ ሃሰል እዚ ሕጂ ዝበሎ እውን እጂ ሳልማ ይኮነ ንስ ክብሎ ቅድሚ ሕጂ እውን ኢሎም እዮም ግን ኣብ ተግበራውነቱ ኣይከኣልን እዩ ዝከኣል ኣይኮነ ናት ብሕልፍ ብኣና ወገን ከም ህዝባዊ ግንባር ፖለቲካዊ ሓርነት ዘሎ ፖለቲካዊ ስርዓት ኣፍሪቃ ርኣ ይትፍለጥ እያ ወላ ተካል ዓለም እውን ኣዝዮም ውሕዳት እዮም ሓረ ዝኮነ ፖለቲካዊ ስርዓት እዩ ዘለና። ስለዚ ኢትዮጵያ ከ ናይ ኢትዮጵያ ፖለቲካዊ ስርዓት ከዓ ፅግዕተኝነት ባህሪ ፀንሖ መጋበርያ ዝፀንሐ እዩ። ስለዚ ሎሚ ኣብ ብሓንሰብ ሓንቲ መዓልቲ ኣብዘን ተወሰነ ኣዋራ ሓራ ውፅኡ ወይልካ ትሓስብ ዘይከኣል እዩ። ስለዚ ወላ እንተ ረብሓታት ትዝህልዎሞ ክግበር ተድፍተንን ብበይንና ዓይነት ፖሊሳት ዘለና እዩ ብዓት እዩ ግን ስምሓት ግን ሓደ ኣብዚኣ ምእንቲ ኣፀቢካ ክፍትካ ትገብራ ሕጂ እሱ ዋላ ኣበይ ንመን ኦድየንስ ዝዛረቦ ነይሩ ኣበይ ተዛሪብዎ ንምንታይ ድዩ ዋላ እውን እታ ኢትዮጵያ ንባዕላ ምትሓዝ ብሓንቲ መዓት ፀገማት እዩ ዘለዎም ንብዙሕ ነገራት ትጥቀመሉ ዝዛረቦ ክኾን ይኽእል ግን እቲ ፀገም ዘሎ ግን ሕጅታ እዩ ኣብ ኢትዮጵያ ገለ ኣለዉ ኣብ ተፈላለዩ ናይ ዓባይ ኢትዮጵያ ናይ ዓባይ ትግራይ ናይ ኮሚታት ሕልምታት ዘለዎም ናይ ኤክስፓንሽንስት ኣለዉ ሕጂ ሳቶም ከምዚ ዓይነት ዘረባ ክሰምዑ ከለዉ ኤክስፕሎይት ገብርዎ ወይ ጉጉ ዝኮነ ተሓሳስባ ክፈጥር ኣይክእልን ዶ ኣብኡ ኸ ሕጂ ኩሉ ግዜ ክትዛረብ ከለካ ንስኻ እንታይ ተሓስብ ኣለካ ኣብ ኣእምሮካ ስተ ኣሎ እንታይ እናሓሰብካ ክኢልካዮ እንጂ ወላ ንዕኦም ሓንሳሓንሳ ኣብ እውን ፊት ንፊት ኮንፍረንት ክገብረሎም ዘይዘሊ ወላ ንዕኦም ውን ድልያቶም እንታይ ምኮንና ፈለጠ ጌጋ እዩ ክብለሉ ዘይዘሊ ዘይክእለሉ ምክንያት ኣለዎ ምክንያቱ እዚ ሓደሽ ኢትዮጵያ ዘሎ ህዝባዊ ድጋፍ ክኸስሮ ይደሊ ንኩሉ ትዝሓስቦም ካልእ ነገራት ወላ ኤርትራ እውን ነተደጋገፍካ ክልቲኣትካ ክትዓቢ እቲ ናይ ሓዋሩ እስትራቴጂኦም ይኽብሎ ንኩሉ ናብ ሓደ ናይ ምምፃእ ነዛ ስበታትን ዘላ ኢትዮጵያ ናይ ምእካብ ዝኸበደ ዕማም ኣለዎ ሕጂስ ኢሎማ ኢሎም ዝገብርዎ የብሎምን ወላ ኢሉስ ናይ ዘይምባሎም ባህር ኣለዎ ኣብቲ ሓደ ግዜ ዝሰብዓል ኩላ ከምኡ ሕቶ ናይ ወደብ ገሊሉ ሓደ ትግራዋ እዩ ግን ብማሓርኛ ብዙሕ ግዜ ብዛዕባታ ሓንቲ ኢትዮጵያ ዝሰብክ ዓይነት ቴድሮስ ዝበሃል ጋዜጠኛ ዝሓቶ ነይሩ ፊት ንፊት ነቲ ሓሳብ ዘይከኣል ከም ዝኮነ ዝሓሉ ግዜ ዝሓለፎም ምኳኑ ኣብ ሓደ ኣጋጣሚ ብከፊል ገሊፅዎ ነይሩ ፊት ንፊት ግን ናይ ድምፃሞም ነቲ ንህዝባዊ ርክባት ተባሂልካ ዝግበር ነገር ኣሎ ግን እታ መሰረታዊት ግን እተ ዝቅየ ዘላ ከእንተን ዝፈረመን ወረቀት እየ እንተን ንምሳና ተሳምዐ ስማዕ ግን ሓንቲ ካብን ካብ መሰረታዊት ከተሰም ናይ ስማዓት መትከል ከዓ ሕድሕዳዊ ምክባር ልኡላውነት ዝብል ኣለዋ ክልተተን ሃገራት ሓደ ናይቲ ሓደ ልኡላውነት ንምክባር ስለዚ ኣብኡ ዝተመርኩሰት መንግስቲ ተቀይዱ እዩ ዝከይዱ እዞም ሓደ ክልተ ሰባት ስምዒታትና ክትንቅስናኽ እዮም ግን ፀለውቲ ከምዘይኮኑን ወላ ሓንቲ ደልዎ ዘለዎ ነገር ኪኑኡ ዝከይድ ምዃኑ ምግንዛብ የድሊ ሕጂ ከም ዝብለካ ዘለዎ ህዝባዊ ርክባት ኢሉ ክበሃል ይከኣል እዩ ግን ንሱ ብልክዕ እውን ክልቲኣተን ሃገራት ክዛረብ ከሎ ከም ክልተ ሃገራትን ከም ሓንቲ ዘኽብራ ሃገርን ከም ሓደ ዘኽብሮ ህዝብን ሓዊ ዝኮነ ህዝቢ እዩ ዝብሎ ጎረቤት ህዝቢ ግን ምዃኑ ግን ብኩሉ መልክዕ ይገልፅ እዩ። ስለዚ እቶም እዞም ሰባት እዚኦም ዘረባ ከምትርጎም ከ ክትርጎም ትኽእል እዩ ንሶም በቲ ዝመስሎም በቲ ንዖም ዝስዕሞም ትርጉሞ ክህሉ እዮም ካልኦት ንዕ ዘንበድግድዎ ከዓ ኣለዩ ዘንበድግድዎ ኣለዉ ዋላቶም ገሊኦም ሓዊ ከጥፉ እጃኹም እዚ ዝፀላእና መመልስ ናቐል ሓንቲ ዘብዝፅ እምበር ዘርባሕ ኣይኮነን ዝብሉ ገለገለ ወገናት እውን ንርኢ ኣለና ውሽጢ ኢትዮጵያ። ስለዚ ክልቲኣት ኣሎ ግን እንታይ እዩ እናራቐ መስከደ እዚ ሕጂ ንሪኦ ዘለና ሕግታት ሓንቲ ኤርትራ ረብሓታታት ዝሕልወላ ኢትዮጵያ ረብሓታት ዝሕልወላ ከም ክልተ ሃገራት ኮይንካ ዋጋ ዕዳጋ ክትገብር እዚ ንሪኦ ዘለና ስምምዓት ግን ዝያዳ ንዕኦም ብዝርድኦም ቋንቋ ይረቂቕ ከም ዘሎ ክፈልጥያዊ መወዳእታ ምክንያቱ ሓንቲ ሃገር ናይ ሓንቲ ሃገር ጉምሩክ ቅዕታት ናይ ጉምሩክ ናይ መንግስቲ ኤርትራ ናይ ኢሚግሬሽን ናይ መንግስቲ ኤርትራ ሕግታት ምስ ሰደልካ ከም ሓንቲ ሃገር ትሚልካ ተሓልፎን ትሰጉሮን ዶብ ዘይ ምዃኑ ክብሪ ዝግብኦ ደብን ኣጥምትን ዝፈሰሶ ዶብ ምዃኑ ይርድኦም ኣሎ ኣብ ድሌታ ግዜ ኤርትራውን ዶባታ ተዓፅቦን ተኸፍቶን ቅድሕታት ተውፅኣሉን ኣላ። ስለዚ ከምቲ ብኩሉ እንትንኡስ እቲ ዝሰም ዝብሎ ዘሎ ጥሙሓዊ ግምታዊ
ሕርምታት ጥራሕ እምበር ውሕዳት እዮም ሕጂ እንታይ ኢና ንብል ዘለና ስለ ዝረአየና ንዛረብ ዘለና እምበር ካብ 100 ሚሊዮን ሰባት ክንደይ ይኹን ክንኩም ዝገብሩ ኢልና ንሕሰብም ክንደይ ብሚታዊቲ ክንደይ ይኹን ካብ ኣካል ህዝቢ ኢትዮጵያ 0001 ትኾኑ ካልኦት ተወሰኑ 67 ይኮኑ ኣብዚ ማሕበራዊ መራከብታት ንዝኾም ዓይነት ዝእላት ደጋዊሑ ኢትዮጵያ ንድሕር ኢና ትኽሪን ስሳዕበነ ዝህ ብዙሕ እምበር ከም ዝገብሩ ኣዝዮም ውሕዳት እዮም ንዓና ጥራሕ ዘይኮነት ዘና ሕዶም ዝፀረፉ ነቲ ሓደ ኣካል ህዝቢ ኢትዮጵያ ብፀርፊ ብኣዝያ ነዋሪ ፀርፊ ዝፀረፉ ካ ክንዶ ዝኾኑ ህዝቢ ኣለዎ ስለዚ ናና ኣብናሕድካ ውንኩም ኣብ ነሕ ሕዶም ንኩም ዘሎም ህዝቢ ግብሲ ጊሮም ዘሎ ግብሲ ግርዶም ንዘሎ ጎረቤት ህዝቢ ክዳፈርዎ ባህርያዊ ከተሓስቡ ግን ዝዓብየ ስእሊ ክንርኢ ኣለና ንሕና ኣንኹም እየ ዝብል ወገነ ነፍረልና ባ ነፍረልና ሓሳብ ካንሰልና ፅቡቅ ቀሊ ሽሪካ ከምቲ ደነኢል ኣብ ስመጠው እዩ ሕገዛናት ፎካስ ናይ ሰላም ይደሊ ሕዚ ኣነ ከም ህዝቢ ንዕና ከም ኤርትራውያን ኣይ ናይ እስትራቴጂካዊ ፎካስ ክኸውን ዘሎ ዝብል ነገር ዝምርታ ተቀዳምነት ክርኣይ ዘሎ እዩ ሰላም መፂ ኣሎ ስለ ፎካስና ኣበይ ክኸውን ኣሎ ዝብል መጀመርታ ዝምፅዋ ይብል ገና ፎኮስና ክነስተውዕሎ እንተደ ኮይና ቁር ስተባክ ተገድና ኣብ ምንታይ ኮነታት ነርና ዝብል ሕቶ እንተዳልዩና ዓለም ብሙሉ ውንጫር ናይ ኢትዮጵያ ዘይኮነስ ኢትዮጵያስ ኣቲ ወያና ክምራሕ ከሎ ኩሎ ዓለም ኣንጻርና ኮይኑ ንሕና ዘርጋ ኣብ መወልዕታ ክንምልዛ ኸይኑ ዝህልዎ መሬትናስ ክምለስ እዩ የሚለስ እዩ ከም ሃገር ከማ ንፍልጥና ዮም ፍልጥል ናብልና ኣብ ሓደ ፀቢብ ከበባ እቲና እዩ እጂ ከ ኣበይ ኣለና ተባሂልና ነቲ ከበባ ብዘይ ሓንቲ ሰረንደር ከይገበርና ነቲ ከበባ ወፂናስ ንሕና ከም ሃገር ኣብዚ ከባቢ ቀርና ኣፍሪካ ኣብዚ ናይ ቀርና ኣፍሪካ ጂኦፖለቲካ ሰላም ክህሉ እንተኮይናስ ኣብቲ ኢኩዥን ኤርትራ ክህሉ ኣለዋ ናይ ዝብል መ ናይ ኢትዮጵያ ሰላም ክማስ ናይ ኤርትራ ሰላም ትፅሓ ቀደም ብከምኡ ክነበላ መግዛእቶም ክልልና ኣብ ቁፅሪ ይነበርና ተገዙ ትጨፍልቁ ነይሩ ተጊርና ንዑ ሃገር ኮይና ሃገር ኮይና ከምን ከም ሃገር ዝምቅፅል ከማ ኣብቲ ጂኦፖለቲካ ናይ ቅርና ኣፍሪካ ኣብቲ ሕቲ ኢትዮጵያ ኮንኩም በቃ ዝፀፍኩም እቲ መሰልና ከማን እቲ ሕጋዊ መሰልና ናይ ደብና ከማን ሪኮግናይዝ ንከይከምስ መፅስ ኣብ ልዕሊዮ ከማ ሳንክሽን ተጊርና እዚ እዚ ከምዝና ክንከሎ እቲ ኩነታት ግን ንኤርትራ ተቀጭካ ከንደይ ከም ትኸይዱ ካብኡ ሞር ዘይ ዲስታብላይዜሽን ብዓብ እዩ ንታ ዝለኣኸዋ ኢትዮጵያ ከማን ዲስታብላይዝ ከምትኾን ኮይና ስለዚ ሰላም ክርከም ትኮይኑ ኤርትራ ኢትዮጵያ ሰላም ክርከም ትኮይኑ ኤርትራ ኣብቲ ኢኮዥን ክትኣት ኣለዋ መሰል ናይ ኤርትራ ክሕሉ ኣለዎና ዝብል መፅ እዚ እዚ ትዓብ ስተብ እስትራቴጂካዊ ፎካስና ዝኽኾና ኩሉ ግዜ ምስ ኢትዮጵያ ዝግበር ካእሲ ዓለም ኢትዮጵያን ሓዊሲ ኣንፃር ኤርትራ በይና እዩ ንዚ ስዒርኒ ኣለና እዚ ነዚ ከመይ ጌርካ ኮንሶሊዴት ትገብሮ ከመይ ጌርካ ካልኣይ መዓልቲ ፎካስና ከመይ ጌርና ድሕጂ ዊንዶ ተኸፊትያ ዘላ ብሓን ኣብ በማጣፅኡ ብውሽጣዊ ኩነታት ሰላም ከም ሓደ ገደ ኢሉ ሰላም ሰላም ባለ ሽርክና ክኸውን ሓንሳብ ናናት ዘረባ ዝኣገላልፁ ከምትበ ዘለካ ኣውድያነስ ናርኣየ ይዛረብ ይኸውን ግን እቲ ሕመረት ትሕሱ ሰላም ይብላ ኣሎ ካብ ኢትዮጵያ ሰላም መፅ ኣሎ ሰላም ዝብል መራሒ መፅ ሰላም መራሒ መፅስ ከመገናና ነዚ ኩነታት ናይ ሰላም ዕድል ማክሲማይዝ ንጎ እዚ ንዑ ማክሲማይዝ እንተገርናዮ ብሕጂ እንተመፀ ካልእ ሓደጋ ሚኒማይ ክንገብሮ ዓውን ኣዳሊና ክንፀንሕ ሕጂ እንተ ኣብ ግዜ ሰላም ዝገበርካ ማክሲማይዜሽን ኣብ ግዜ ሓደጋ ክመፅእ ከለካ ሚኒማይ ዝገብሮ ትኽእልካንፅ ሓደጋ ስለዚ ከመይ ገሊ ይመፅ እዚ ከምቲ መበገሲና ካ ዘለባ ከዓ ሰላም ተገይርስ ብዛዕባ ሽርክና ብዛዕባ ንግዲ ብዛዕባ ይዛረቡ ኣሎ እሱ ኮይቱ ማክሲማይዜሽን ብሞር ናይ ቁጠባዊ ምሕዝነት ምስ ዝግበር ሓቲ ዘይኮስ ናይ ነዊሕ ዝገበረ ብሞር ናይ ሰላም ምስመቕብሞር ናይ ህዝቢ ርክባት ኣብ ትገብረሉ እዋን ብሞር ማክሲማይዝ ትግበር ኣለካ ማክሲማይዝ ምስ ገበርካ ከ እቲ ሰላም ስንዝሕሪታ ይመለስ ተተመለሰ ከማን ከመንኮ ሪቨርስ መሊሱስ ባውንስ ባክ ይገብር እሞ ሰብ ኣብ ሰላም ዘለዎ ዝተመቕሎ መፅ ኣብዚ ሕጂ ዝግበር ዘሎ ደርጋ ሰላም ይጅምር እዩ ዘሎ ዘምዕበሊ ኩሉ ዝተፈላለዩ ዝቀላቀሉ ነገራት ኣለው ቀዳይ ነገር እቲ ሰላም ምምፃ መንጎ ኤርትራን ኢትዮጵያን ብካልእ ዝፅበይዎ ብካልእ ውፅኢ ክመፅ ዘልይዎ ብናቶም ብዘርብሕ ዝወፁ ጥሓሶም ዝተረፉ ነይክድ ዝኾኑ ኣብዚ መስርሕ እዚ ዘለው ምናልባት ምፍ
كل جزء خمسة في الأخلاق كذا ما كنت كوني حلف تقولي تقولي مخدن جري الدليل نفس الشيء في الجي نفس النقطة شوفوني كابتن سلطيكا أبير خونا زكاتهم عدد الخدمة اللي هو نقرا وصوص كله نقدم إذا حال مرايقة كلات نفرقهم كا قال يا كلا جي كنت ترجمان قيمنا قال ترجم شاء الله ولا سليتنا يورد خون هولي قال خون نعو العلاب بدم نعو خاص كنت خضر بالخو كم حال علي في حساب بروباغندا ماكسيمايز جيرم حجر تو ماتش اوفر باتريوتي كوين المتيم غير عن حالة تقبرو حالتنا حجر كوين يزعروا راس موتيم ديما اوين يرم زياتو ديمكو تابي اتل جلوال زحادة انتر ارتاد علمي ويعني مش متحابرتون عمنا يتكلم علما نتكلم عن إيرتا عن مخواب صلحو أو أقيم نسو أقيم غالبانايز كوين أمسانيها يدعيز قويز نمور كوين سموهم زيزاربو للوات كلهم زيزاربو غالبانايز مسكوين كلنا قد ريفرس سكونو كلنا استقانتاتي يتيوم مزخصنا دنروه بمعرابة ونتهلا متخا نتفانكشنين نتيها بالعلي إيرتا تعطوز قبرز قوز نمورو ريفرس جيرم إيه ترى مقبولة زي كونس من ذلنا نفتر نسوله بليومهم وفي بإيمان رايتن قلن المخصص همولو جبوائز نبرو بليومهم بانتاري إيه ترى سانكشن في العين الله ترى كونس عطل إيمان رايت ساتر أبوزوح نقرات من الخلو 360 دقري ريفارس كير وزو كويتي ناكد نود اللحظ ناكد نسوله ناكد نقرب دستر بتقول جي زيادة مقان حوال نتي سلام من شيء نايز مخانس لتو أكان نايز ناكد كان بسو تيوياني ذنو الحيدة كان بسو ناكد يخيو وزي عمون قوزي من دين نقارات خطوري زي فقاس انتايو إذا بلتكا نعيسا وصا وبلتكا نعيسا نتعاود وتحينا أشو عنا مزراق مخانو سلكا تقريخا خرائي ولي قم كاس بغاس كانت عانتين هلنا في نايسا لام نقا كونسلديشن سمسيس وعاو يتاكو حالا نقدر جن تاريخنا خا كسعنا متر ترى لنا العليج لأن عايز سلام متيلو بنا وش تيجي في خات حساس بوم بترى ترنا كترى ترنا إذا كل كذا روات بتشوم بتوصل الزين على بركة حالة مركزو يعني من زي ما اللي خا بيجي تعرف خا مهما تاوي بيكوس مال تمال يعني بقولي أنا يوم أمينا بنورنا ويانا مسوم سعنا كريم أمنا بزوقا آتك محجين ويبقون عنا ولا نوعينا حوش كفات كنتي أصحب حتي في حساب اللوم مرحتي ونورو ويكاكا الأسوات متحد اللوم هقرأ ونتنا إنكي فيها مش ناكي إحقارينا إرتا ومش إرتا تحاجم زقوشو إنم حنقولهم سنخي دواتهم بفرتو بياتهم نولاد كتمو كروم كمان ديكن حرو وكالا غولس لزقونه كونشس كنت كان قتل نوري كونه إذا قلنا السلام نتنقى زي كنا بسلام نتنقى صحيح نقوم نقيمة السلام كونسيلي ما قبلك قال خلال السلام ما قد جي قبل ما قد جي لك سيك قبل لك واي تفيجي لان سنتك أبوتو اندها اللو قلنا قلني أنا معي كم برينتي زنبو حزبي تيبيا بعض الأزيزي مع أشعب حتي ما راح تنورو درقدن يوم وين إيرتوا كليم قبلو سينا مفريقة التوايو أتي وين قاعدين نعمل اللو سفنز جوارو قاعد يعني كذي هيك ولا عمل التجارب كنس كذي تبتوا تبغى جام تعم تبغونه دعين القطع خمس جوار بعد بحيث تسي حراي وساو خمسة تعم من التجارب سكس كريم عند اللي أنا إيه تران تلات زايدنا على إنسان على خمدة قطع خمس جوار سو أنا أكاري كلام ما يصير خاطر الله زين رجلي زين كم عار الله تون كم عار الله عند دعاتي من قصة خلنا من قصة مسافين كذي نحن في إرتاب الدينينا ولا زقون النجار نجار ما كلين جلادو هريدو نروح حيث كاس غير ما تقولنا في إرتاب كلين جم في إرتاب ريفنج ما تقول نزي ريفنج خير ما تقدر حكي كونس حد الناس ما يجي فيها خمان كوخم لو صح هذا شيء حلي شيء حاول ولا تمكرارين نزي كم حالة مرتي نزي يجي فيها كم هارو دلو إيو بحلف في مية جنراتي فوزن يتكلم كل خيو إذا أتى تدافع عن الريزنج مثلا لذي إذا كمارو اللهم قطع خمسة صموخة
ኣቦታቶም ኣያያቶም ብዙሕ ኣብ ዕሊ ኤርትራ ከም ዝፈፅሙ ከም ትምህርቲ ኮን ኣሎም እዚ ንሰላም መሰረት ዝኾን ኮይኑ ከምርእቶ ንዓይኒ ዝቕምጦ ክብል ኣለዉ እቲ ካልእ ዘረባታት ናቐጥብካ ንዑ ኤክስፕሌት ናግበርካ ኣቃሚምካ ቪድዮ ቀርካ ገሊፅካ ፖለቲካካ ኣነ ተቃዋማይ ዶ ወላ ካልእ ኢልካ ብኹም ዝስርሕ ናይ ፖለቲካ ኣፍረ ዝበፅሕ ፖለቲካ የለን ብከምኡ ዓይነት ፖለቲካ ይስርሕ ይጥልሓ ክብደ ዝኽእል ከም ፖለቲካ ኤክስፕሎቴሽን ዝጥቀምሉ ኣለዉ እዚ ናይ ባንክራፕቲ ምስሊ ሓሳብ ዝወድአ ኣብ ከምኡ ዝኣት ባንክራፕቲ ምስ ኮነ ናብ ከምኡ ኣት ስለዚ ኣብ መወዳታ ዝብላ ለስ ማክሲማይዝ ኣድቫንቴጅ ረኪብና ዘለና ተዘማሪትና ንፊቸር ኢቨንቹዋሊቲ ዝኸውን ዝኾነ ነገር ዘጋጠመ ሓደጋ ሚኒማይዝ ክንከፍ እዚኣታ ርኢት ካልእ ስምዒታዊ ዝመፅ ዘሎ ሰብ ብልቦና ናርኣየ ብትዕግሲ ናርኣየ ሓላፋይ ሕጂ ዝቀለቐ ዘሎ ቪጂላንስ ግን ኣብ ቦቱ እንተሃለዎ ሕማቅ ኣይኮኑ ዚኣ ዳንኤል ኦኬ እዚ ፅቡቅ መግለፅታት ይኹምኩም ካልእ እንታይ ኣሎ እዚ ናይ ኣብቲ ናይ ኢትዮጵያ ፖለቲካ ድሕሪ ወያነሲ ብዙሕ ለውጥታት እንዲ ዘለዎ ሕጂ ካልእ እንታይ ኣሎ ግን ፍንውነት ኣሎ በብናትኡ መንገዱ ዝኸይድ ዘሎ መስለኒ ገሊኦም ኣብ ጎንደር ደሎ ካልእ ገብር በቲ ደሎ ካልእ ገብር ነናትካ ባንዴራ ትሰቅል ሓበሬታ ነናትካ እታ ኢትዮጵያ ሲ ከመይ ነዚ ስጋብ ክንደይ ኣብ ቅልውላው ከም ደላ ወይ እውን እቲ ስጋኣት ዝኸቢድ ከም ምዃኑ ርእካ እዩ ሕጂ ናይቲ ሃገርቲ ኣብ ምርግጋ እውን ብከምኡ እዩ ናይ ደርጊ ዝነበረ ተቐቢሩ ዝነበረ መፅእ ኣሎ ናይ ካልእ ሓሳባት ሒዙ መፅእ ኣሎ ዋላ ተቐቢሩ ዝነበረ ሓሳባት ሕጂ እንድዒ ናቶም ምናልባት ናቶም ፖለቲካዊ ሲስተም ከመይ ክምዕብል ክንርአና ሕጂ ብዙሕ ኢሉ ዝረብ ብዛዕባኡ ከምዚ ዶ ከምቲ ዶ ገለ ባሃል ክረአ እዩ ማለት እዩ ምናልባት እዚታት ኣሎ ማለት እዩ ኣብዚ ርእቶ ዘለኩም እንተደይ ኮይኑ እወ ዓንተ ሜንሽን ክገብሮ ፖለቲካ ካልቸር እናቶም እናትና ለበይ ምናልባት ክፋይ ሜሲን ድዩ እንዲ ሰቶም ዲሞክራሲ ኤርትራቲና ዲሞክራሲ ሰምዓነትና ገለ ፅባ ኤሌክሽን ክገብሩ ነፃ ፕረስ ነፃ ሜድያ ኣለቦቱ ክልሶ ፅንሓ ከዓ ኢትዮጵያ ትበሃል ዳ እምበር ናይ ኢትዮጵያ ሳብ ውሽጢ ሃገራት ኣፈጢራ ዘላ ወያነ ዝገደፍዎ ነገራት ሃገራት ኣብ ውሽጢ ሃገርቲ ሃገራት ፈጢሮም እሞ ከዓ እቲ ሃገራት ኣፈጣጥሮም ከዓ ዘርኢ እቲ ናይ ምሕራት ስምዕ በቲ ናይ ትግራይ ስምዕ በቲ ናይ ኦሮሞ ውያ እዚ ናይ ዘርኢ ስምክስ ኣብ ውሽጢ ሃገራት እዚ ዩኒቲ ናይ ኢትዮጵያ ኣፋሕ ዘብል ለማ ስለዝነበሩ ከመሰረት በላ ባዕለት ዝዛረብዎ ሃገራት ፈትዮ እቲ ኢንፎርሜሽን ብህዝቦም ናይ ምጥፋፍ ዘለዎም ሚድያ ተርእሳ ከዓ እቲ ዝዕሩግ ክሰርዕ ዝኽእል ትፈይ ዘሎ ምስ ኩውነት ሶሽ ኢኮኖሚክ ደቨሎመንት በፂሕሞ ዘሎ ዘይከይድ ነቲ ዘለዎም መሰጋገሪ ካብቲ ዘለዎም ከሰጋግሮም ኣይክእል ዝኽእል ንዝኾነ ፖለቲካ ኣተሓሳስባ ተላፃሚ ሃገር ክጠቕመሉ ዘይትኽእል ሓድነት ዝብ ክጠቕመሉ ዘይትኽእል ፖለቲካ ንርእሱ ኣንታጎኒስቲክ ዝኾነ ፖለቲካ ምናይ ምውዳል ዘይኮነስ ኣንታጎኒስቲክ ዝኾነ ፖለቲካ ኣተሓሳስባ ንንምሕሊ ዝጋጩ ዝምዕበለሉ ፈርታይል ግራውንድ ዝፍጥር ብዕቀኒ ካ ዩ ሕጂ ዓንተ ንዛረቦ ዝነበረትና ኣብ ልዕሊ ኤርትራ ዘሎ ኣተሓሳስባ ከዓ ንዑካ ቦታ ክኸፍት ይኽእል ስለዚ ፖለቲካ ክትሮም ዲስፕሊን ዝኾነ እዩ ሕጂ ዓፍኖ ደርፎ ገለ ዘይኮነ ነቲ ሓምሳ ሓሙሽ ዝወሃልዎ ፅገማት ኣብ ውሽጦም ወያነ ዝገደፈሎም ዓት ስምብራት ኣብ ውሽጦም ዝገደፈ ስምብራት ንዑ ዘፈውስ ኣገባብ ፖለቲካ ሃዋህዊ ኣይኮነ ዘሎ እዚ ሕጂ ኣሰካት እዩ ንዓና ከ ብኣልታዊ ክፀልበና ይኽእል ንዜረካ ንዓቶም ኣብ ሓደጋ ይእት ስለዚ እዚ ደይ ምክታል ዘለዎ ሰብ ካብ ቅስ ፖለቲካ ዳይናሚክስ ናይ ኢትዮጵያ መሲ ዘሎ ግዚ ኣትራክቲቭ መሲ ዘሎ ድሓረይ እዚ መሲ ካይዳ ከዓ ሓደገኛ ናትመሰ ከዓ እዚ መሲ ከ ምዕረባዮም ከዓ ኩሽን ንገብሮ ዘለዋ
ውፅኢቱ እንታይ ክመፅእ ብሕጂ ንሪኦ ቢኮስ ኩሉ ግዜ ክቋፀሮ ዘለዮ ሃገራት ከምዝላይን ክመርሖ እንትኮነ ናብ ከም ሓደ ከምዝኣመሰለ ነሲ ዝዘፈኣሉ መጥታትን ፖለቲካ ካልቸር ይመፅዎ ዘለዋ ግን ነዚ ፖለቲካ ካልቸር ማይነጅ ዝገብር እኩል ዝኮነ ማእከላዊ ኣተሓሳስባ ግና ኣብዘይ ማዕበሉኒ መስ መፅ ኣሎ ሰንተር ኦፍ ግራቪቲ ናይ ኢትዮጵያ ንኢንቲፌር ደው ዘብሉ ነገር ኣይትፈጥረን ስለዚ በዚ ትብብልካ ወላለ ናይ ክማል ክማል ተደሪካስ ሰይነ ተደሪካስ ኣብ ትግራይ ሲ እቲ ፌደራል ጋቨርንመንት ፓርላማ ፌደራል ፓርላማ ናይ ኢትዮጵያ ዝወስኖስ ኣብ ትግራይ ክልል ንከይትግበር እቲ ኣብ ትግራይ ዘሎ ፓርላማ ናይ ትግራይ ንከይትግበር ወሲኑ ፌደራል ጋቨርንመንት ዝወስኖ ሕግስ ትግራይ ኣይቅበልኒ ኢና ማዕረ ክንደይ ማለት እዩ ሃገር ሃገር ኮይናስ ዲፋይ ገይረቶ ማለት እዩ ከምኡ ዶ ግበር እዩ ኣብ ሓደ ስተይት ተወሰነስ ኣያነይ ትጎረን ይብለካ ከምዝብለካ እንትርአ ኣሎ ስ ከምዚ ንብሎ ሃገራት እዩ ዝብለዋ ተባሂ እነተን ሃገር ስ ዘርእዩ ተዘርኢ ከዓ መስ ኮነ ህዝቢ ከ ተቀሰቀስ ኣምሓራ ናት ምንቅስቃስ ገይሩ ህዝቢ እዩ ትግራይ ከምኡ ይቀሰቀስ ኦሮሞ ከምኡ ይቀሰቀስ ካልኦት ዓይነት ከባን ከምኡ ይቀሰቀስ እቲ ፈደራል ንኩሉ ማነ ዝገብር ብሕጂ ካልቸርካ መሬት መገዲ ምዕጋስ ገለ ምዕጋስ እዚ ኩሉ ከምዚ ዓይነት ካልቸር ዘሎ ዋላእቲ ናይ ኦሮሞ ኩነታት ናይ ኦሮሞ መራሒሒ ኣብ ውሽጢ ኣዲስ ኣበባ ኮይኑስ ነቲ ናይ ጉሪላ ነገራት ዝካየድ ዘሎ ኩናት ብዛዕባኡ ኣብኡ ኮመንት ክኮፍ ዝክእሉ እዚ መሲ እዩ ንውሽጦም ሓደገኛ እዩ ኣብዚ መስካ እዩ እቲ ኤብል ክፍጠር ዝከኣል ግን ዕና ንዕዚ ብቀረባ ክንከባሰሉ ማለት ና ሄርቲ ቤት እንተሪኣ ኤርትራ ኤርትራ ብሉ ኣለው ፅሕ ንግቦ ናበይ ከምዝመፅ ተሓሳስብኦም ዝርክባት ኩሉ ናይ ሰላም ኣብ ደጊ ይምዕብል ደሎስ ናዕባኣሉ ተይውፅ ሶቨርኒቲናትና ኣብ ኮሽን ዶክእትዎ ይኽእሉ ናይ ዝብል ሕቶ ኣብ ኮንሽስሊ ክትከባተሎ ሕማ ኣይኮነ ትንቀቁ ክንከባተሎ ዘለና ቢኮስ ከምዚ ንኣምነት ኣብ ኤርትራ እንትዳምስትዮ ኣብ ሓደ ውሳነ እንትዳ ወሲኑ እቲ መንግስቲ ችክሲት ኮይኑ ነቲ ውሳነ ተኣማሚንካ ክትጓዕ ሰበለ ኮስ ፖለቲካ ናትና መሲ ናብ ሓሸወ ይኮነንስ ንኤርትራ የዋፅሊ ውሰን ዜጋ እንተኮይኑካ ከምሊትካ ከማንኮ ሪቫይዝ ኢልካ ክትዕርዮ ትኽእልካ እዚ ግን እቲ ፖለቲካ ሲ እቲ መንግስቲ ሲ ይምርሕ እዩ ዘሎ ይምራሕ ዘሎ ዝምክተ እዩ ዝመስለካ መንግስቲ ይመርሕ ይመር ኣብ ስምዒታት ዝኣተኮ ህዝቢ ዝፈጠሮ ኩነታት ኣይኮነን ዝምራሕ ናይ ኢትዮጵያ ኩነታት ግን ብከምኡ ይትስኒ ዘሎ ስምዒታት ናይ ህዝቢ ብቀረባ እናተኸተተልካ ንህዝዳንስና ንዕመፅባይ ምስተቃል ክፍትሎ ኮይኑ ስምዓኒ ናትክእል ኦኬ ብጣዕሚ ፅቡቅ ቀፂልና ብቀዳማይ እዚ ናይ ምእሳር ናይዚ በረኸት ስምዖ ንድበሃል ተኻይዱ ሕጂ ፅቡቅ ምዕባለ እዩ ግን ስቲል ኣብ ትግራይ ዘለዉ ወይ እቶም ቀንዲ ናይቲ ወያነ ካየት ዝበሃሉ ግን ስቲል ተሓቢኦም በቲ ክልል ምክልኻል ተገይሩሎም ሕጂ እቲ ዳዓብየ ሽግር ስገና ይተፈትሐና ኣሎ ሕጂ ስቲል እቲ ወያነ እውን ድርሳዕ ኣይኮነ እንትውእሉ ኣሎ ኩነታት ብዛዕባ እዚ ንዘራርብ ንኣምን እዋ ዳኒ ቅድሚ ናብ ኣምስጋርያ እዛ ፅንሐት ሓሳብ ሓደ ክልተ ነጥብታት ክህብ ክፍትን ክትፈቐደል መጀመርያ ናይ ኢትዮጵያ ኣቃወማ ኣዝዩ ሓደገኛ ናይ 27 ዓመት ተሰርሓሉ እዚ ኢትኒክ ፌደራሊዝም ዝበሃል ብብሄራዊ ኣቃወማ ዘሎ እዚ ናይ ክልላት ዓይነት ኣቃወማ ኮነልካ ኢትዮጵያ በታቲንካ ንነዊሕ ዓመታት ምምሕዳራን ተደፊማውን ንስኻ ወገንካ ኣገልግልካ መስላይ ተባሂሉ ወያነ ኮነል ዝሰርሓሉ ነገር እዩ ውፅኢቱ ከዓስ ንሪኦ ኣለና ክሰብ ሕጂ ነንሕድሕዶም ክባልዑ ዝተቀራረቡ ኣህዛብ ፈጢሩ ማለት እዩ ስለዚ ብሓደ ለይቲ ዝፍታሕ ኣይኮን ሓደገኛ ውን ክልቲኣት እዩ ዘሎ ዕድላት ኣሎ ቲህዝቢ ተማሂሩ ይበኒ ፀላ ይውላልዩሎ ይጎርሕ ኣሎ ብታሓደ ወገን ከዓ ምናልባት ናይ ገለ ሚስካልኩሌሽን ወይ ገለ ግዜታት ውን ናብ ኣዝዩ ዘይተደልየ ሕድሕዳዊ ኩናት ከብፅሐ ይክእል እዩ እቲ ሓደ ነገር ዝርዳእካ ግና ዚ ሕጂ ንሪኦ ሓንሳ ዝቅስቀሱ ግጭታትን ዝበልዑ ኣብዚ ናትን ዝበልዑ ግጭታት
ፖለቲካዊ ንቅሓት ወይ እውን ትብራኸ ናይ ፖለቲካዊ ንቅሓት ናይቲ ናይቲ ህዝብን ናይቲ መሪሕነትን ወይቲ ኤሊት ኢትዮጵያ ነዚ መሰጋገር መድረክ ዝመርሓ ዘሎ መሪሕነትን ኣዝዩ ዝተረሓሓቀ ምኳኑ እዩ ዘርእካ። እዚ ሓደ ቡድ ኮይነቲ ዘሎ መንግስቲ ስለዚ ብዙሕ ነገራት ብዙሕ ሰነሪታት ኣብዚ ይረኣየካ። ግን ንግዜ ቀትሉ ተወላዕ ሓወና ጥፋእካ ህዝብና ንቃሕካ ዝውፃእ ዝስገርካ እዩ። ጥራሕ እንታይ እዩ በቲ ሓደ ወገን ወቲ ካልእ ቻለንጅ ዝግብሮ ነዚ ለውጢ ዘይደሊ ነዚ ለውጢ እዚ ንምጉንጋብ ዝስዕር እቲ መቐለ ዘሎ ጉጅለውን ሙሉእ ዓቅሙ ክስርሓሉ ምኳኑ ንስ ሕጂ እቲ ሓደ ዘሎ ስጋት ኣብ ኢትዮጵያ ዝረኣየካ ነዚ ዝበልከያ ሕጂ ሕቶ ክምለስ ናይ ኣቶ በረኸት ምእሳር ምናልባት ዝደንገይ ዋላ በረኸት እውን ነፍሱ ነግሮ ነይሩ እዩ ምኽንዩ ንክገብሮ ሃይለማርያም ደሳለኛ ኣስመራ ከይድሉ ዝነበረ ግዜ ብኒሮ ሓደ ኣጋጣሚ ንፕሬዚደንት ኢሳያስ ረኪቦ ወሰኒዐ ናይ ወያነ ናይ ቀደም ሰበስልጣን ስምስራሕ ክሊኦምና ኢልዎ እሞ ደጨራርግዎም ኢሉ ፕሬዚደንት ኢሳያስ ስለዚ ምምርሒ ተዋሂብዎም ኢሉ ምናቱ እስናቱ ምእሳርሲ ምኽንዩ ክገብሮ ወይ እውን ፖለቲካዊ መልእኽቲ ፖለቲካዊ ውሳነ ንኸብሎ ኢሉ ኣቐዲሙ ኣብ ዲፌንሲቭ ዝኾነ ምጉት ይኣት ነይሩ ይፈልጥ እንታይ ከም ዝገበረ ፈልጥ እዩ ገንዘብ ኣባኪኑ ዘይተኣድነ ሃፍቲ እዩ ከዓ ዓቢት ከም ዝኾነ ይኹም በዓል ስልጣን ወያነ ዝሓለፈ 27 ዓመ ዝግበርዎ በቲ ሓደ ወገን ከዓ ነታ ክልል ኣምሓራን ንህዝቢ ኣምሓራን መላገፅና ወያነ ካብ ዝገበሩ ኢዱ ንድሕሪት ኣሲሩ ህዝቢ ኣምሓራ መላገፅና ወያነ ካብ ዝገበርዎ ብፀውዒት ትቁፀሩ ምናልባት ናብ ኢትዮጵያ ድሕሪ መለስ እዚ ኩሉ ንሪኦ ዝነበርና ሚስ ካልኩሌሽን እዚ ኩሉ ዝረኣነ ዝንብዕ ፖለቲካ ብካልኣይ ደረጃ ዝጥቀስ እዩ። ስለዚ ናይዚ ኩሉ ኣደራ ዕብ ህዝቢ ኢትዮጵያ ዝኸፈሎ ዋጋ ካብ ታሕታትነት ከምዘይምዃኑ ፍሉጥ እዩ። ምናልባት እቲ ኢሚኒቲ ድሕሪ ህዝቢ ትግራይ ዘይምሕበኡ ህዝቢ ኣምሓራ ከዓ ከም ቁጥሪ ዝበግሖ ህዝቢ እዩ ስለዝሃቦ እዩ ፍሉይ ዝገብሮ ናይ ኣቶ በረኸት እቶም ካልኦት ገበነኛታት ድሕሪ ህዝቢ ተዓቂቦም ዘለውን ከመይ ኣገባብ ክኸውን ንሱ እቲ ፌደራል መንግስቲ እንታይ ዓይነት ኣገባብ ይጥቀም ዘለዎ ነቲ ህዝቢ ከቕም ነፅፊልካ መዓስዮም ኣብ ቃልዕ ወፂኦም ዝሃድኖም ወይውን ወይቲ ቡና ወይውን ፌደራላዊ መንግስቲ ካልእ ስጉም ትኮስድ ምክንያት እምቢታ ዘክብላ ፀንሐ ፍረምቲ እምቢታ ባይቶ ናይ ትግራይ ቤት ምክሪ ወክልቲ ህዝቢ ትግራይ ኣብነቲ ፌደራላዊ መንግስቲ ቤት ምክሪ ፌደሬሽን ዘውፅኦ ዕማመ ክነፅግ ዝኾነ ይኹን ቁዋማዊ ሕጋውነት የብሉ ዋላ ካብቶም ክእላታት ናይ ሕጋውነት ናይቲ ሃገር ዝብሎ ዝነብሩ ስለዚ ኮነ ኢልካ እንቢታ እዩ። እዚ ከዓ ናበይ ከብፅሕ ርአና እዚ ሕጂ ግዜ ድግደኩ ምናልባት እዚ መተምሎ ምባል ዘይከኣል ግን ውዒሉ ሓጂሩ ህዝቢ ትግራይ ወይ መሪሩ ዋጋ ከፍል ወይ ንዖም ሕሊፉ ክቦም ምናቱ ኢትዮጵያ እናተሓመሰት ኢትዮጵያውያን ትቢሎም ክሉ ይኮኑ ድሕሪ ኩሉ ፀገማት ኢትዮጵያ ከዓ ንሰንኩም ዘለዉ እዩ ዝረኣየ ዘሎ ካልኣይ ሕጊ እውን ስርዓተ ሕጊ እውን ክኽበር ኣለዎ። ስለዚ ገበነኛ ገበነኛ ተባሂሉ ኣብ ቅድሚ ዝፍርዲ ዝቐርበሉ መዓልትስ ናይ ግድን ክትመፅእ ኣለዋ ባህላ እዩ። ስለዚ ግድን ክኸውን መዓስን ብከመይ ኣገባብን ግን ግዜ ድመለሶ እዩ ክኸውን ባህላ ያነ ኤፍሬም ቀፅል ወ ሕጂ እንታይ መችልካ ብኣብ ሕጋዊ ግልቲ ኣይ ግልቲ ንዖም ይምልክቶም ኣውከሎ ብዙሕ ንዕና ታሲማ ኣይኮነን ግን በቲ መንግስቲ እዚ ሓደ ናንበርቱማን ዝነበረ ኣብ ኢትዮጵያ ድምቀንደ ናይ ወያነ መሳርሒ ዝነበረ ኣብቲ ክልል ትግራይ ገባርን ሓደ ግን ዝነበረ ናይ ኮሚኒኬሽን ሚኒስተር ንሉ ናይ ፅናሕታ ወይ ናይ ተሓሳስባ ፕሮፓጋንዳ ሓበሬታ ኩሉ ዝቆራፀ ዝነበረ ዓብይ ስልጣን ዝነበሩ ሰብ ኣብቲ ሕጊ ኣትዩ ሚኒስተር ኣብ ፍርዝቆልዩ ሕጂ መዕቀነ ናይቲ መስሊ ዘሎ ለውሲ ማዕረ ክንደይቲ ለውሲ ዘምሰሞ ዘሎ ኮንሶሊዴት ናይ ምግባል እዩ ኣብ ሕግዛት ዘሎ ከ ኣብቲ ዝነበሩ ክልል እዩ በፌደራል ጋቨርንመንት ዘይኮነ ዝነበሩ ክልል እዩ ዝሕገ ዘሎ ሕጂ እዚ ሓደ ፅቡቅ መርዓያ ናይቲ ማዕረ ክንደይ ከም ተለወጠቲ ንኩለን ሳተላይት ክፍል እንትክእል ለካ ቴምፓርት ዝነበረ ናይ ኢሃደግ ኣብ ኢሃደግ ሽሙ ኣሎ ኢሃደግን ከም ፖለቲካ ሓይሊ ካብ ቁፅፅር ናይ ወያነ ኮንፊሽ ከም ዝወፅ መርኣያ እዩ ዝረኣይ ዘሎ ለውጢ እዩ
ይብቆም የናዓና ደግብ ዝሎት ዝስንታይም እንታይ ምዕባለየን ኣብቲ ዳይናሚክስ ኣንተይ ንዘረቦ ዝነበርና ኣብ ውሽጢ ኢትዮጵያ ዘሎ ፖለቲካ ብ ዝዕክኖ ስዑድ እንታይ ገይሩ ኣጉዕየ የብለት ቤት ፍርዱ ዝገብሮ ዘለዉ በዓላትና ድማ ንዖም ዝምልከት ዝዕና ስትራቴጂካዊ ናትና ኣይኮነን ግን ኣብ ሕጊ ተመክሱ ወፂ ኣሎ ካልኦት ከማ ልክዕ ከምኡ ይሕተቱ ኣሎ ብሕጊ ኣብ ቤት ፍርዲ ትቀርቡ ድዮም ከይቀርቡ ካልእ ሕቶ እዩ ግን ትምትማኒ ሕጊ ኮይኖም ንነብሱም ዝስርሑ ዝነብሩ ግምፂ ኢሎም ተሓጋዝ ሓተቲ ናይቲ ሕጊ ክኾኑ መብቃዕ እቲ ኣብ ኢትዮጵያ ዘሎ ለውጢ ናይ ዳይናሚክስ ፖለቲካ መርአየ ንዕና ኣነ ከም ኤርትራዋን ኣብዚ ሕጂ እዋን ሰላም ቀሲ እንዳማዕበለ ከሎ ውሽጣዊ ፖለቲካ ናይ ኢትዮጵያ ብመንፅር ኤርትራ ምክተል ዜና ይመስል ንከታተሎ ዘና ናበይ ይኸዩ ናበይ ይኸዩ ናይ እከለ ናይ እከለ ተኣሲሩ ዝሰር ከሎ ገበነኛ ኣብ ልዕሊ ኤርትራ ተንኮል ዝሓሰበ ስለ ዝኾነት ካልእ ሓይሊ ስለምንታይ ሓያል ዝነበረ ሕጋ ኣብ ቁፅፅር እትኻዮ ካልእ ሓይሊ ተፈሲሉ ሎ ማለት እዩ ነቲ ካልእ ሓይሊ ዝፍጠር ዘሎ ክነንብቦ ክነፅምዖን በቂዒ ሎ ሓይሊ ክኸውን ማለት እንዲ ኣበሲ ባዕቲ ማለት ማለት መፂ ኣብ ውሽጢ ሰውሒ ፓወር ኮንሶሊዴት ጌርስ እቲ ለውጡ ከዓ ኮንሶሊዴት ጌርስ ነዚኦም ሓያላ ዝነበረ ኣብ ትሕቲ ቁፅፅሮም ክእቶም ዝጀመሩ ኮንሶሊዴት ገይሩ ሎ ማለት እዩ እዚ ነዚ ምስ ተባዕሉ እቲ ሰላም ከዓ እንትዳ ኣብ መስርሕ ሰላም ተዳቀፅ ዘሎ ሰላም ከዓ በዚ መዕቀኒ ኮንሶሊዴት ናይ ምግባር ቻንሱ ዳዓበ ይመፅእ ኣሎ ሕጂ ምእሳር ናዮም ሰባት ከዓ ናይ ከምዚ ዓይነት ሲምቦል እዩ መረጋገፂ ሕጋዊ መስርሕ ንዖም ገፅና ማለት እዩ እዚ ብከምኡ ንርአ ናይቶም ካልኦት ከልተ ተመሳሳላይ ከይተኣሰሩ ናት ኣብ ትግራይ ስለ ዘለዉ እቲ ክልል ትግራይ ከዓ ከረክቦም ድሉ ካብ ዘይኮነ እሱ እንታይ ምልክት ዝበቃ ሕጂ ኣብ ውሽጢ ትግራይ ዘመተሓሳስባ እዩ ኣናላይዝ ተገብዝካው ስለምንታይ ንክልተ ሰለስተ ሰባት ዝኣመሰሉ ተሓኪም ተለሲ ከረክብ ዝኽእል ዘሎ ንጎስ ብኦም እዚኣ ትግራይ ዋጋ ክትከፍል ብኦም እዚኣ ኢትዮጵያ ክትከፍል እቲ ዳይናሚክስ ናይ ኢትዮጵያ ፖለቲካ ብከምኡ ድ ክኸይ እሱ ሕጂ ንዕና መረጋገፂ በዚ ነንብዎ ማለት ሕጂ ሓደ ሰብ ኣይኮነን ከቢሩ ካብ ልዕሊ ህዝቢ 10 ሚሊዮን ትግራይ እቲ ውሽጣዊ ፖለቲካ ናይ ትግራይ ግን ተፍክል ኣይከኣለ ሕጂ እዚ ናቱ ኣናሊሲስ እዩ ውፅኢት ናይ ኣናሊሲስ እዩ ባሕንጎ ናበይ ዝምርሕ ከምቶም ካል ዘለናይ ኣናላይስ ንገበና ሕጂ እቲ ምእሳር ንዓይ ብከምኡ ሪኦ ማለት እዩ ዓይ ክንደይ ኮንሶሊዴት ኮንሶሊዴሽን ናይቲ ፓወር ናይ ዝመፅ ዘሎ ሰላም ዝብል ዘሎ መራሒ ናይ ኢትዮጵያ ፓወሩ ክማዕርክ እንደይ ኮንሶሊዴት ይገብሎ እምቢታ ዝብል ዘሎ ከዓ ኣብ ውሽጡ ካብቲ ናይ ዓብ ስዋ ግና ነፃ ኮይኑ ኣለ እዚ ሕጂ ትግራይ እምቢታ ትገብሮ ዘላ ንካልኦት መራሕቲ ከይዘርክብ እምቢታ ትገብሮ ዘላ እቲ ውሽጣዊ ተሓሳስባ ኣብ ውሽጢ ትግራይ ዘለዎ ትግራይ ዘሎ ተሓሳስ ህወሓት መራሕቲ ኣብኡ ዘሎ እዩ ዘንፀባርቁ ሕጂ ነዚ ብመንፅር ኤርትራ ብከመይ ነንብቦ ንኤርትራ ብከመይ ይፀልዋ ነቲ ሰላም ብምንታይስ ነቲ ሰላም ተ ይፀልዎ ኣሎ ንኤርትራ ክፀልዋ ስለዝኽእል ነዚ ብቅታ ቆፃሊ ትእሱ ዝኸኣለ ከም ኣርስቲ ገና ምክተል ዘለና ሕ እ ትፈቀስና ከ ኣብዚ ክኸውን ዘለዎ ኤርትራዊ ሓደ ካብ ትፈቀሶ ክገብሮ ዘሎ ዘረባታት ግለ መሰሎም ድድላዩ ሪኣት ክገበር ስምዒታት ክንገፍ ናቱ እንዲ ንፈቀስ ከምብቦ ዘለዎ ፒስ ብዓብዩ ፒስ ነቲ ፒስ ንዕና ንምንዮ ዘለና ምተቲ ፒስ ዘሎ ዋጋታት ኣሕዋትናን ሃገርናን ስለንኸፍለሉ ስላም ኣብ ዝተፈላለዋን ነቲ ፒስ ንክመፅእ ስለዝኸፈለሉ ነዚ ፒስ ስረት ዝኸውን ነገር ክመፅእ ዘሎ ምዕባለታት ብግቡ ምክተል ኣብኡ ኣቲና ንሕና እንታይ ንገብር እዚ ምዕባለ ዘሎ ብከመይ ነንብቦ መቅሳሕት መሓት ነብልና ምክተል ኣለኒ ሕጂ እዚ ናይ ዶክተር ናይዚ በረኸት ምእሳር ንዓይ እሱ ግልቲ ናይ ግልቲን ዘይኮነስ ነቲ እሱ ሒዝ ዝነብረ ፓወር እከይ ኣብ ልዕሊ ኢትዮጵያ ስራውር ዝገለፀ ዝሓለፈ ኣብ ልዕሊ ኤርትራ ዝሓሰቦ ዝነበረ መዓት እከይ ናቱ ሞት ናቱ ከም ዝመኸነ ብከምኡ ሪኦ ኣለ ንዓይ ሕጂ እሱ ዝግልፅና መኪኑስ ተኣሲዩስ ከምዚ ኩሉ ግዜ ዝበሃልቲ ንኤርትራ ተንኮል ዝሕዝብላ ኩሉ ግዜ ተዓዊት ሃፈጥር እዩ ኣብ መወዳእታ ከምዚ ተሺኑን ኣብ ጉድገል ኣትዩ ንጥሕና ንሪኦ ንዋሒ ኢሉ እዩ እዚ
እዚህም እንሰርነት ተጣቡ ከሙም እንዲህም ነክሎስ ከሙም ትመሰሰ ላይ ፍጻሜ ታሪክ ገጥሞ ይቀራል ከሙም ከዚ ደጊ መብልዕ ልበሽክ ከሙም የዝርያ ዘነ ወጽቡቅ ይሕጂ ኣነ ታይዲቲ ይሕጂ ኣብዚ ግዜ እዚ ናይ ወያነ ስትራቴጂ ድመስል ዘሎ ከምታ ዓንቲ ወይ ንኣምን ጠቕሶ ነበረ ስሓንተ ስኦም ዘላ ንዑ ምስ ኤርትራ ዘለዎም እንዳ ንግዜ እዩ ምስ ኤርትራ ዘለና ኣፅኒሕና ኣሕዋትና እንዳበልና ንራኸብ ነቲ ከምዝ ደብረ ፅን ንበዓል ድበሎ ንካልእ ግዜ ተሓላሊፎም ነተሓላልፎ ንኽእል ኢና ትበኣስ ገለ ድበሎ ሕጂ ሶም ምስ ኤርትራ ሱቅ ኢልና እንዳተማሳኸና ንኽ ግን ሓንቲ ናቶም ስትራቴጂ ዘላ ናይ ኢትዮጵያ ፋሕ ምባል ናይ ኢትዮጵያ ናይ ምርግጋ እንድሕር ፋሕ ኢላ ኣብትን ኣብትን ከምኡ ክእሉ ከሎ ዜናታት ጥራዮም ትሪኦም ክሕገሱ ትሪኦም ምክንያቱ ናይ መጨረሻ ሶም ከም ትሪኦ ናይ ኢትዮጵያ ፋሕ እንድሕር ኢላ እሳያ ከም ናቶም መውፅእ ትርእዎ ሕጂ እቶም ኣብቲ እቶም ቀንዲ ከም በዓል ጌታቸው ኣሰፋዲ ካልኦትቶም ነቲ ወያነ ሒዞሞ ዘለዉ ነቲ ናይ ህዝቢ ትግራይ ድዩ ዋላ ናይታ ክልል እቲ ቀንዲ ፓወር ሒዞም ክስታይ ትገብሩ ዘለዉ ሃይጃክ ገይሮማ ዘለዉ ነታ ክስታይስ ኣለዉ ሕጂ ሳቶም ከዓ መውፅእ ከም ደይብሎም ፈልጥ እዮም ግን ሓንቲ መውፅእ ክትኮኖም ትኽእል ከም ገለ ዶ እታ ሃገር ፋሕተይላስ ኮሚታት ዓይነት ድብል ክስታይ ደልዮም ምክንያቱ ተሪኢኸዮም ከምዝገለፅኮስ ናቶም ኩላ ግዜ ኣብ ኢትዮጵያ ዕግርግር ክህሉ ናይ ኣብይ ስልጣን ኣንደርማይን ክኸውን ናብ ፋሕፋሕ ድበለ ናብኡ ክገፁ ክኸይድ ሳይ ከም ሓንቲ ተስፍኦም ትኸይድ ኣላ ግን ንዓና ካ ደገድሰና እዞም ከምዚኦም ዓይነት ሓንሳብ እናሓዋሮም ክጠፍኡ ኣለዎም ምክንያቱ እቶም ክስታዮም ማለት ሕጂ ኣብዚታት ከ ማምናይ ከም መዛዘም ክንገብር መን ማ ክገብር ናምን ክገብር ዶ ትገብር ሃራይ ሃራይ ቅፅል ቅፅል ኦኬ ኣነ ሕጂ እንታይ ኣብዚኣ ጉዳይ ፅቡት ኒካ ምስ ኸያ ስትራቴጂ ከማ እያ ተኮይልና ምሲ ወላ ኤርትራን ኢትዮጵያን ፋሕሲ ትብሎ ከማን ዝርትም እዩ ግን ፕራዮሪታይዝ ተቀዳምያ ዝርእዎ ዘሎ ናይ ኢትዮጵያ ካ ማነጅ ዘይትኮን ኢትዮጵያ ኣብ ወይ ፌደራል ጋቨርንመንት ጉዳዩ ውሽጢ ዘሎ ጉዳይ ንሱ ቢዚ ኮይኑ ንስቶም ዝበይኖም ተሽሙ ክገብሩ ሓንሳብ ከምዚ ንሪኦ ኣብ ኣዲስ ኣበባ ከይድ ከሎ ካለ መልክዕ ይሕዝ ኣብ ትግራይ ምስ ተመልሶ ካለ መልክዕ ሕዝ ደበርተ ምከ ናብ ኤርትራ ምስ መፅ ካለ መልክዕ ዝልዕሲ ካብተ ተሽሙ ክንጅምር ንኽእልና ፖስትፖን ገይርዎ ናይ ኤርትራ ናይ ኢትዮጵያ ናይ ኢትዮጵያስ ፖስትፖን ገይርዎ ስዕ ታክቲካሊ ፖስትፖን እንታይ ፖስትፖን ዘግበር ነገር የብልከን ንካል መዓልቲ ተፈላለዩ ክተሓየ እምበር ኣድረስ ገብሮ እምበር ሰላም እንተላ ደሊኸ ዘላ ክሰላ እተላ ደልዩ ሕጂ ካትፈቱ ፖስትፖን ዝኸውን ነገር ኣይኮነን ክጅምሮ ኣለዎ እዚ ሕጂ እቲ ፖስትፖን እንታይ እዩ ነቲ ዘለዎም ፀገም ኣብሳ ማኒቨር ክገብሩ ስለደለ እዮም ሕጂ ኣሕዋትና ኣለዎ ግን ኣሕዋትና ክሉ ከለዉ ከዓ ንረዳ እዩ ነቲ ህዝቢ እዮም ነቲ ህዝቢ እዩ ህዝቢ ኤርትራ ሲ ይገብርዎ ሓንቲ እንኮ ዘለዋ ሳፋሕ ብኤርትራ ኣብ መንጎ ህዝብን መንግስትን ተለሊካ ምርኣይ ተግባር ኣለዎ ምስ ፈሊይዎ ኣለዎ ህዝቢ እዚ እዚ እቲ ህዝቢ ካብ ፈሊይዎ እዚ ሕጂ ነቲ ፖስትፎን ገይሮሞ ዘሎ ኣብ መፃኢ እቲ ደይዎ ነገራት ምቹ ኩነታት ንክፈጥረሎ ግዜ ሂቦም ኣለዉ ማለት እዩ ፅባሕ ንጎ ኩነታት ናይ ኢትዮጵያ ፍርሓ ዝበሉሉ እዋን ሓደ ግንባር ስለተዓፀወሎም ብኡ ሽዑ ፎካሶም ናብ ኤርትራ ገይሮም ነዚ ተፈላለዩ ዘሎ እዚ ስመ ጌርካ ኤክስፕሎት ጌርካ ናብ ረብሓን ትግራይ ከም ዘረብሕ ዓይነት ዝውጦ ነገር ከም ንቀምፁ ስትራቴጂዮም እዩ እዚ ሕጂ ሲ ኣብ ንነፍስኻ ከም ትግራዋይ ከ ኣብ ትግራይ ኣስከንተላ እስትራቴጂ ትሽካ ከም ተመሳሳላይ እስትራቴጂ ክተውፅእ ስራሕ ልካ ድያ ስራሕ ልካ ንካ ንክት ወይ ኣውት ግን ሕጂ ከም ስራሕ እንታይ ኮይኑ ዘሎ ወይ ኣውት ዝኮኑ እዚ ህዝቢ ፅቡቅ ርክብ እናገበርና ንኢትዮጵያ ካብ ሳዕታሕቲ እንዳስራሕና ካብ ፌደራል መንግስቲ ኣቆሩ ጥቕሚ እናገበርና ከምዚ ገና ግዜ ንምጠት ሞ ንውፃእ ካዚ እዚ ባይን ታይም ስለዝኮነ ሕጂ ሓለት ከምዚ ዝሃንሶ ዘለዉ ዝዕደቱ
ናቶ መርከብ ስባይን ታይም ግዜ እንደነበረ ክንጎሩ ሳይዝን ነገር ተኩል ይፈል ፕላን ከምዘለ ይደረ ዳካ አናላይዝ ንጎሮ ለስና كن كجهمان زعبانه تجري مس اي كان تجري كن ولهنا فقالوا اما كلو باين تايم ده عم بس تكونت في جهه تديفه كما غيروا معها بتعمل كفنه سكاي الفلتر كما جهه تديفه تنوح فدي من نوع حق من كسيف كوينكا ان دي اذا تكون ذات اللون كنت بين خبرين البدي ينبرن لما تكون تصغير من الوقت نجيو زينا برهنا زين عين الغايه بن حنتي كنت قفل له للحكي نالت سم اكسبريس غرو له حارس جمال الله من قسم انجينير ترانس كنيجري قال لي انت قداي نغرات اتيهم على حال مراحي حال مراحي سجن بتدلو نعمل لنا رادع او ساكي نايتي كيف يا اتراوي اللي قد تسمع له الدعيه زقنا كل نجر بروباغندا ترى رئيسه لا مراحي اكرا زقنا يوجد كل نقر فقط في رمو سلسة كذبية كما يجري فعالي بحيث في الجناية أكون كالدياسبورة كالدياسبورة شخصونا نقر انتقاط كتن الدياسبورة ليه اللي حمد تقالي تقا كم انتبعون أبسميتها تيوم زعوانا إفرا كارتا موسى تحنق مزموزوا الدليل نقر كورا باللغة نرى تحنقو إفراون ويمحارون أعزقون النقر بزعبازي سفرين إني إلتا كارتا موت عليك ما يجيرون أبت متفونا نياتو دي كالي السوشال ميديا عابس لزقون إنت عدا مال تمالي جوانت لي كريتيو تي يعني تقرأي ويانا سنحسب كل نقول نهزي جيبان إلتا سلزقون كسلوز نبري ناي حبار ناي سرحة بنور لنا أول ميزو كمان نخبوت كوخ مزمزوخ ومزقونو مقرح لزقون إذن إنا بمنانبات لكن هناك الكالكوليشن في الناس مثلنا أما تات أنا يعني الناس سوري كمكون حاجات سويو علم أبيات تقارن ذا هم لا يكونه نغلط بيبيات تقارن فيهم من مثلا هلا ولا علم ذا كيف واحد حاجات مثلا دوا أفريقيا هلا مثلا جو السودان كل كثيرهم بين أمريكا بتعطوا بالزبارات بينما لأن كتير أنا تناظر مثلا كبيرون نغلط كمان كم كثيرهم سويتني بافليك فتح لا خلا نيراشا كل علم ذا كيف ما تنتبهوا ما يقول لك فاك كلاتنا كل انتقال هذه من نفس اللي ريكوكونا يزجيرنا فاعتقد الحاجة بكونا غما دفافين دفافين ما اترى ونسيوا عن سنة انك بوشتا وعاهم فلي كافافي في نفنا سفيرنيكي تعمل فيجيلانت خوينا ممكن هانتون كن عكوان ذلنا هل أستوع انك نحسن منكن حجيكي نابير مثل لغو تقال التاريخ بوسو محلو في تشو محلو من الوقت اكسترويت كو قبرو يقول نتي سمعي تجيز المعبد دلو ناي كارتا محوص اكسترويت كو قبرو يقول يمو يعني هايدي كوسيني حالي خبتي حالي عدل كم أبورتي كنت قمر يقول عجينا سمعي تاوي كي غيدا أصوعينا احنا من سيزي انتي بيا تبو ركباتنا هم كتل أبوتو كن عقوة قداسين نتي زلو نجيزة ونزحي زلو حاجة نجر فعني صبرة الديناميكس وقبو حالة سيف لبس كعب وتحتي كلتو انتاي مالاتي انتي تشم بذنوحن بتولرانس مرانهم أسمعي كعتقى مستوعلا قداس بين اسماعي معي بدي زي انا نتي نتي كلتات نايوياني قراتي انتي تقوارتو سلزي قرقو كما يقولوا شو هذا تعدل الخول وكنتها مس مسكتر كل نقر out of control على زقنا نوان نعم تعني شو كنتها في زقنا زقنا نقر دقة في الخول ولا خمسين زي زي نايت كيا بعلو سلسلة الخول كنت عن تين ذنب حافح كذا بلا بعلو كده لان كسرت على لو زين وحش عارض ليه
እቲ ናይ ኤርትራ ምስላይ ፕሮፓጋንዳካ ይቕፅዮ ኣሎ ዳሳርሰይቲ ተረኪበ ዘላ ሕጂ ኣፋፊት ኣብ ተሽምካ ትጥቀመላኹም ዛ ግምት ኢና ወያነ ኣብ ደገ ክረክበላ ምዝምዛ ከምትኽእል ትሕስና ክሩፍ ኣብዚ ኣነ ትዕግስትን ኣስተውዒልከም ሕሳብን ኣስፊትካም ሕሳብን ዝድልያ ኮይኑ የቀኒልና ኤፍሬም ናምን መዛዘም በልግበር ኣለ ዋ እዚ ብሰፊሑ ገሊፆ ወንዲ ኤፍሬም ትንክፍትን ካቢለቲ ናይ ወይነ ነገር ዝበልከ ዓንተ ወይ ዝበልከ መድረኻት ሓደ ነገር ሓደ ድጋራጮም መግለፂታት ኢካሰምዕ ብሕልፊ ደብረፅን ከም ባህሪ ኣዝዩ ተገራጫዊ ዝኾነ መግለፂታት ናይ ምቕብ ባህሪ ዘሎ መራሒ ናብ ወያነ ዝረአየከ ናይ መሪሕነት ዝበሃል ኣጥፊ ኣላታ እታ ውድብ በዕላታ ወያነ ኣጥፊ ኣላ ሕጂስ ኣንፈቶም ይጠፊኦም ዘሎ ዋላ ትኩናት ናበይ ግፅቡ ናይ ፈጥኦን እዮም ንታሓንቲ ዝዘልይዋ ነገር ምስም ኢትዮጵያ ክትበታተን ድሕሪኦም ሰላም ዘይክህልዋ ድሕሪኦም ከም ዘይትኸውን ግነት ምእማን ዋላ ንሕና ተለዊጥና ኣይተለወጠትን ዝኸሰአ ኣቲኻ ንምባልነት እዚ ኢትዮጵያ ናብ ጣዓሳ ዝጣዓሰ ኣለዋ ክፍጠር እዮም ዝፅዕሩ ዘለዉ ካልኣይካ ኢትዮጵያ ተበታትና ዚከምቲ ኢትዮጵያ ብሓላፍነት ዘይተሓተም ኢትዮጵያ ድሕሪኡ ምስ ኤርትራ ከም ሃገር ድኦም ከም ሃገር ተመስሪቶም ምስ ኤርትራ ካልእ ዝንድናሃቶም ክፍትሩ እቲ ምውርዳድ እንዳሓራ ይኹነልና ገለ ዝበለት ምልካ ሓስቡ ተዛረበዎም ክእል ነታ ሓደ ካብ ሓደ ሙሉእ ስቴት ዝመርሕ ፖለቲከኛ ዘይፅል ነገር እዩ ተካልእ ኩሉ ተባሂሉ ስለዚ እዚኣ ጥራሕ ድብል ሓንቲ ነገር ግን ኣብ ባህር ናይ መንግስቲ ኤርትራ ናይ ህዝቢ ኤርትራ ዝበለጥታ ሕጂ ናብ ዓወት ዝወሰደት ነገር ተሃልያ ተዓቃል ምኳን ኣብ ፖለቲካ ዓቃል ምኳን ህዝቢ ኢትዮጵያ ጥቅምታቱ ብዝሰኣነ መጠን ንወያነ ብሓላፍነት በዕሉ ካሓተ ክጅምር እዩ ብጃ ንሪኦ ኣለና ነንሕደ ዘይነበረ ነገር ነቲ ብሓላፍነት ናይ ምሕታት ካብ ውሽጢ ኢትዮጵያ ተቃውሞታት ካብ ውሽጢ ትግራይ ተቃውሞታት ክፍልፍል ይጅምር ኣሎ ስለዚ ንስይቲ ናይ መወዳእታ ወያነ ካብዚ ትግራይ ተነፂላ ሙሉእ ብሙሉእ ዕምራ ዝክትመሉ ሃውናው ገፅና ንኸይ ሕጂ ዝፍትዎ ዘለዎ ኮንተይ እናገበርካ ትከላኸሉና ፍትኒ ካብዚ ክቡን ሃንስያ ደብሉ ነዊሕ ንዕስር ዓመት ካብኡ ዝኸፈ ፃውታት ኢና ርኢና ስለዚ ሕጂ ዓቃል ይህልየና ዓቕሊ ጥራይ ይህልየና ዓቃል ትማን ክህልየና እዩ ምስርታ ፅቡ ጀሩ ናቀወታ ፅኒዕ ፅቡ ጀሩ እዩ ዘብሎ ስለዘሎ እዚንታይ ዘይኮነ ስለንታይ ዘይኮነ ኢልከታ ሓንቲ ኣባና ኣባና ዝረአ ተርባት ኣብ ውሽጢ መንግስቲ ዘይምህላዊ ዓቃል መሪሕነት ጥባሕ ዝጥምታ ዘሎ ዝሪኣ ዘሎ ዝንበይዎ ነገር ክኸውን ርኢና ኢና እዚ ሕጂ ዝሓስቦን ናብኡ ገፅ ዝኮንሕና ዘለዎ ነገር ከዓ ክኸውን ምኮነ ኣሚንና ፅርሓ ምካድ ዘድልየና ከምዚ ምክንያቱ ሕጂ ብቅድሜና ከቢድ ሓደጋ ይረኣየኒ ክብድ ሓደጋታት ብድሕሪና ከም ህዝብን ሃገርን ዝሕይና ሓሊፍና ኢና እዩ ዝረኣየኒ ከበድቲ ፈተንቲ ዝኮኑ መድረካት ምህላውን ዘይምህላውን ምህላቶን ዘይምህላቶን ፈተን መድረካት ተሓሊፍና እዩ